ሰላም ደቂ ዓበይቲ። ከምኡ ድማ ኣብ ሎማዓንቲ ካብ ንሪኦም ደቂ ዓበይቲ እዞም ነበራት ፍሉይ ሓይሊ መንገዲ ዓፅዮም ነብ። ብምንታይ ምኽንያት መንገዲ ዓፅዮም ነብ? ብሓደ ኮይና ንሪኦ ክኸውን። ብሎሚ ዕለት ኣብ ከተማና ከተማ መቐለ መሰረት ሓፍትና ተቃውሞ ይበፅሓ ኣሎ። ተኣጊራ ተቃውሞ ይበፅሓ ኣሎ። ብሓደ ኮይና ንሪኦ ክኸውን። እሱ ብቻ ይኮነ፣ ሓደ ወዲ 1 ዓመት ህፃን ተደፊሩ እኒኦ ምስኑ። ኣነስ እንዳለ እቲ ህፃን ቆልዓ ምንም ዘይፈልጥ። ዝለኣወ ኢሉ ብሓደ ኮይና ንሪኦ ደቂ ዓበይቲ ካብ መጨረሻ ምሳይ ፅንሑ። ሰላም ሰላም ሰላም፣ ጥዕና ለሃመይ ነኹም ብጣዕሚ ፈተኩም ነኸረኩም ቤተሰብና ተወላጂ ድሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ጠፋፊእና ደቂ ዓበይቲ ሰብስክራይብ ገሩ ኢኹም። ሎማዓንቲ ብንውሕ ዝበለ ፕሮግራም ነና ዝገራረሙ ፕሮግራማት እዮም። ካብ መጨረሻ ምሳይ ፅንሑ። እዚ ቪድዮ ድማ ላይክ ገርኩም ጀምርዎም። ናና ሎማዓንቲ ቪድዮ እስቲ ደቂ ዓበይቲ ፕሮግራምና ህመተ ይኮነና። ላዕሊ ትፈልጦ ውራይ ኣቲኻ እንታይ ኣጋጢሞም እኒኦ ክልተ ኣሕዋትና ዝበሃለ ኮና ንርኢ። ዘይትፈልጦ ውራይ። እንታይ ዕዱማት ዲኹም? ዋ፣ ዕዱማት። በላ ዓዲምኩም ዳ? ዓዲምና ኢና ምጀና። ዓዲምና? ዓዲምና ኢና። Oh my God, I'm down there. How is your time? ባህላዊ በቃ። ዕዱማት ዓዲምና ኢና። ተዓዲምኩም? እዋ። እዚኣ ዳ እንታይ እያ? ክርስትና ድያስ መርዓ እዚኣ? ክርስትና ድያ መርዓ? ክርስትና ድያስ መርዓ እያ? ክርስትና ድያ መርዓ? ክርስትና። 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 ንዓ፣ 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 ውፃእ። መርዓ ውፃእ። መርዓ ውፃእ። መርዓ ውፃእ። ማይ በያ እንታይ ልሓዝ ኣባይ ወዲ ዓበይቲ። ሰዮም ኸይድኻ ሰውነት ይብል ኸይድ። Why are you crying? መን ክብልዖ ረባ? ዋ፣ እንታይ ኹም ትብሉ? ክንጋደል ኢና። ክንጋደል ኢና። እንታይ ምግዳል እዩ? ክንቃለስ ኢና። ኣይንቃለስ፣ ናበይ ክትቃለሱ? ቃልሲ እንታይ? ቃልሲ ግድል እንታይ ምዃኑ ንኽንርኢ ካብ ዋ፣ ስሙ። ሕጂ ዶ ክተርኢ? ሕዞ። ዋይ፣ ኣታ ስምዕ እስቲ፣ ነዚ ዲኹም ክንቃለስ ኢና ዶ ክንጋደል ኢና ትብሉ ነበርኩም? እምቧ፣ ካብዚኣ ንላዕሊ ቃልሲ ኣይተዋፀን። ኣይተዋፀን። ዋ። ዋ። መን ክብልዖ? ካላስ፣ ካላስ፣ ካላስ። መን ክብልዖ? መን ክብልዖ? ጀለስ፣ ንቃለስ። ኣይደለ ምቅላስ። ደቂ ዓበይቲ፣ ቃልሲ ባዕልና ንባዕልና። ልምምድ ነብስኻ ምጥንኻር። AI ደሞ ኣይተኻእሊ ይደርፍዎ ኣለዉ እዮም። ደርፍታት ብሓደ ኮይና ንሪኦ። ብAI ዝተሰርሐ ደርፊ እኒኦ። በሊዑ ኣይጠቕሞ። ዙ መንግስቲ የብሎሚ ድዩ ካልእ ስልቲ? ዝኣዛን ክህሊ ኣነ ኣይቅቀሊ። ኣፎም ግን ብጣዕሚ ይልጠቐ። ኣነ ኣይቅቀሊ ኢሉ፣ ኣይቅቀሊ ኢሉ ግን ማለት እዩ። ብቻ በርትዑ ኢኹም። ብመልክዕ ዝወዳደረኒ የለይ። በስመ ኣብ። ሰላም ዶ? ሰላም። እስኺሲ ካብ ካልኦት ኣጓላት ብምንታይ ይፍለይ ኢልኪ ትሓስቢ? ካብ ካልኦት ኣጓላት ቀዳማይ ነገር ብመልክዕ ዝወዳደረኒ የለይ። እሺ። ካልኣይ ነገር፣ ህማየ ተደላይት ጓል እያ እያ ኢለ ኣይሓስብን። ስቐሊ ቤዛ። ገደደ። ዋ! ኣብዚ ማሕበራዊ ሚድያ ማለት ደቂ ዓበይቲ ብጣዕሚ እያ መነጋገሪት እያ ነይራ እዛ ቆልዓ እዚኣ። ኣታ እንታይ ኢና ንሰምዕ ኣለና? ኣታ ጉዛዕ ደውል። ሓደ ነገር ክነግረኪ ማለት እዩ። ኣነ ለኣኸ ይደልየኪ፣ ኣዕርኽተይ እኒኦ ለኣኸ ይደልዩኺ፣ ብዙሕ ሰብ ይደልየኪ። ሓደ ክልተ ሰባት ደልዩኺ ይኾኑ እዮም። ንኸይድ በቃ። ኣይ፣ ሳክራቢ ትግበሩለይ ወይ ዝኻትኩም? ሳክራቢ ትግበሩለይ እዞም ደቀይ፣ ዝገበርኩምለይ ብጣዕሚ እየ ዘመስግን። ብጣዕሚ፣ ብጣዕሚ። ግን ካብ ብቐዳማይ ብሱር ዘይቀጸለ ሳክራቢ ትግበሩለይ። እወ፣ ኩሉ እቲ ትብሎ ዘላ ማለት ሼር እንዳገበርኩም ኣሕዋት፣ ተን 30,000 ንኽትቅበለን፣ ሼር ጌርኩም ማለት ዝገበርኩም ብጣዕሚ እየ ዘመስግን ኢላ ኣላ። ካብኡ እንደገና ከዓ ዘይገበሩ እውን ናብ ኣዕርኽትኹም ገለ ኩሎም ሼር ጌርኩም ሳብስክራይብ ክገብሩ ግበርዎም እሞ እዘን 30,000 ክትቅበል ግበርዋ ኢኹም። ምኽንያቱም ካልእ ፕሮሞሽን እውን ክትሰርሒ ተባሂልኪ ስለ ዘለኺ። ክሰርሕ ወይ ዝኻትኩም። ማይ መፂና ና፣ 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 ና። ናይ ጓል። እግዚኦ፣ ኸድክበና እሞ። ኣብ ታሕቲ ገዛውቲ ይህሉ ዶ? እንታይ እንደምሽ? ክዳን ከስተኻኽሉ እየ ተጠሊፉ። ደቂ ዓበይቲ ልማማ ሳክራይብ ትገብሩለን፣ ላእየለ ሳክራይብ ትገብሩ፣ ሳክራይብ ትገብርኩም ድማ ብጣዕሚ የመስግን ደቂ ዓበይትና። ሳክራይብ ምግባርኩም ከይርሳዕ፣ ሳክራይብ ትገብሩ። ሳክራይብ ትገብሩለይ ወይ ዝኻትኩም? ሳክራይብ ትገብሩለይ እዞም ደቀይ፣ ዝገበርኩምለይ ብጣዕሚ እየ ዘመስግን። ኣብ ትግራይ ድሕሪ ጦርነት ኖርማል እንዳኾኑ ዝመፁ ሓሙሽተ ነገራት። እሺ። በብመዓልቱ እከለ እኮ ሃንግ ተገይሩ ዝብል ዜና ምስማዕ ኖርማል ኮይኑ ነገር። እስስ በቃ ሃም ዜና ስፖርት ኢና ኮይና እኒኦ። ቅድሚ 2 ሰዓት ምሸት ገዛኻ ምእታው ዝተለመደ ነገር ኮይኑ። ልመና። እዚ እንትን ኮይኑ በቃ ናይ ጦርነት ስግኣት። ኤግዛክትሊ። ስራሕ ምሳሕ። ኣብ ኬንዳ ምንባር። ብጣዕሚ። ብጣዕሚ ዘሕዝን ነገር፣ በተለይ ዝሙ ሞት ማለት እዩ። በቃ ሞት ቀደም ሰብ ሞይቱ ተባሂሉ ብጣዕሚ ኢኻ ትድንግፅ ነርካ። ሎም ግን ሰብ ሞይቱ ተባሂልካስ ከም ዜና ስፖርት ዝሰማዕካ ከምኡ በቃ ኣቕልል ኣቢሉ ኩሉ ሰብ በቃ ተለሚዱ እዩ። እቲ ሞት ገለ እቲ ወረ ሞት ለሚድና ኢና እኒና። ሕዚ እውን ክደግሞ እኛ ሕግሺ ሞይቱ እኙ እኙ። እሺ፣ ምስ መን ኢኹም? ሰላም። ኦኬ፣ ሰላም። ሰላም። ሓንቲ ሕቶ ክሓተኪ እየ። ና ወዲ ታይፕ እንታይ? ኦኬ። ታይፐይ ነጋዴ። መን? ንምንታይ? ጽናሕ ማይ ሰርሕ ኣለኹ፣ ይሕልፍ ሓንሻ። ድምፀይ ትእተ። ባይ፣ ሕሉፍ። እሺ፣ ናምታ ነጋዴ? ስፔሻሊ ና ቡና እና በርበረ። What are you saying? What are you saying? What is he saying? ንውሕ ኢሉ ብርክ ዝበለ። Oh my God! በርበረ ገይርክ ምዕጣን ክለኣኸ ነይሩ። ብጣዕሚ እኮ ዝገርመኒ ኣሎ ብስሩ። ናበይ ናበይ እዩ ዝኸድ ኣሎ እዚ ዓድና? ኣቱም ሰባት፣ ዓዲ ሃገር ሃምዝ ጌራቶም መሬት ምድራዊ ገነት የምስልዋ ተለዉ። ዓዲ ሃገር ለለ ታሞ ንጸውየሉ። ጸየኻ ትመይ ንበሃል። ጸየኻ ትመይ ንበሃል፣ ንጸውዮ፣ ዳሕና ሓደሩ ፈጣሪ ላብዚ የብቅዐና ኣሜን፣ ይበሃል ኣሜን። ደቂ ዓበይቲ። ኣሜን፣ ንሃሞ። ገነት ኣምስልዋ ሃምዝ ጌርካ ትም ዓድና ደቂ ነዋ። ጸዊኻ ከይትበሃል ዝቖል። ሸቖይ፣ ኣሽገመኝ እዩ ዝበሃል። እታ ነገስ ቀይሕ ባሕሪ። ኣነሲ ልቐይሕ ባሕሪ ኢለ ይዋጋእ እየ። ልቐይሕ ቆልዓ እምበይ። እሞ እዛ ቆልዓ እኮ ጸላም ባሕሪ እያ ኣብታ ደገ ሳሑላ። እስቲ ደቂ ዓበይቲ እንታይ ኣለና ኣብዚ ማሕበራዊ ሚድያ ሓደ ብጣዕሚ ለገረመን ነገር እየ ከሪአኩም። እዚ ነገር እንታይ እዩ? እዛ ቪድዮ ከም ትሪኦ ኣለኹም እዩ። ትሕቲ ዕድመ ዝኾኑ ቆልዑት እዮም፣ ስልጠና ወስዱ ኣለዉ። ኣነ ብጣዕሚ ገሪም ደንጊፀ እዚ ቪድዮ ዝድሮ ከሎ ዓለስ። እዚ ትሪኦ ኣለኹም ቆልዓ እዩ ግን 17፣ 18 ይተገ-፣ ና ለምግዳል ስልጠና ኣትዮም ይስልጥኑ ኣለውና። ብጣዕሚ ገሪም ንስብ ሰዓት ትብሎ ታሊኩም ኮመንት እስቲ ሓሳብ ርእይቶኹም ግለጹለይ። እስቲ ደቂ ዓበይቲ ብምቕጻል ድማ ኣብዚ ማሕበራዊ ሚድያ ሓደ ብጣዕሚ ኣነጋጋሪ ኮይኑ ዘሎ ጉዳይ እንታይ እዩ? ሓደ ወዲ 1 ዓመት ህፃን ቆልዓ ተደፊሩ እኒኦ። እስቲ እዚ ቪድዮ ብሓደ ኮይና ንረኣዮ። እግዚኦ ንሕሊና ዝኸብድ በደል። ወዲ 1 ዓመት ህፃን ምስ ኣዲኡ ደፊሮሞ እግዚኦ ኢሉ ኣሎ። ሓደ ኮይና ንስማዕ። ኣነስ እንዳለ እቲ ህፃን ቆልዓ ምንም ዘይፈልጥ ምንም ኣበሳ ዘይብሉ ተሳቕዩ ገዛ ዓፅዮ ልዕፀወለይ መሲልኒ ልድበቐለይ መሲልኒ ማሕወተይ ማሕረ ዳውን ካብ ልውፃኽስ ኣድሕንለይ ወደይ። ብምኽንያት ድዩ ህዚ ምንቅስቃስ ኣብይዎ እኒኦ? ኣዎ፣ ማዕኮር እንዳለ ልደክ ልወፅእ ነይሩ ክሓርእ ተሎ። እቲ ናይ ክሳድ መውቃዕቲ ድዩ? ደፊሮም ኣለዉ። ብድሕሪት ደፊርዎ እዩ እቲ ሓደ። ወየ፣ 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 በስመ ኣብ ወልድ መንፈስ ቅዱስ። በስመ ኣብ ወልድ መንፈስ ቅዱስ። ኣቱም ሰብ፣ እዛ ምድሪ ሃህ ኢላ ተኸፊታ ዘይትውሕጠና ክንደይ ትሽከም? ብጣዕሚ፣ ብጣዕሚ። እዚ ጎይታ ክንደይ ይዕቅን? በስመ ኣብ። ወዲ 1 ዓመትን 2 ወርሕን ማማይ ብሰደፍ ጠበንጃ ኣብ ክሳዱ ወቒዕኻ እሞ ግብረ ሰዶም ምፍጻም ይትረፍ ክትገብሮ ክትዛረቦ እኳ ዝኸብድ። በስመ ኣብ። ንባዕላ ተጫዊቶም፣ ንባዕላ ኣበላሽዮም፣ ነዚ ወዲ 1 ዓመትን 2 ወርሕን ማማይ ብሰደፍ ጠበንጃ ኣብ ክሳዱ ወቒዖም ፓራላይዝ ክኾን ገይሮሞ። ኣብ ልዕሊ እቲ ዝወለድ ተፈጺሞሞ። ኣነስ ክዛረብ እውን ይኸብደኒ እዩ። ብጣዕሚ፣ ብጣዕሚ ይኸብድ። ኣዝዩ ብዘሕዝን እነን ወደን ኣብ ከቢድ ስቓይ ይርከቡ ሕዚ። ቅድሚ ቀረጻና ኮፍ ኢልና ስለ ዘውጋዕና ብዙሕ እያ ኣውጊዓትኒ። ወርቂ ነይርዋ ሸይጣ፣ ባጃጅ ነይራታ ሸይጣ፣ ተሓቢኣ ክውዳእ መሲልዋ ባዕላ ኩሉ ተሓቢኣ ሕክምና ኩሉ ወዲኣ። ሕክምና ከይወደአት ዓቕማ ተወዲኡ፣ ገንዘባ ተወዲኡ። ኢዳ ሒዛ ከይፈተየት ናብ መድረኽ መፂኣ፣ ከይፈተየት ናብ ሚድያ መፂኣ ናበየ። ዋይ። ዋይ ወደይ። ቤቢ፣ ይዛረብ ዶ? ኣጆኺ እስቲ። ይዛረብ ዶ? ካብዚ ብላዕሊ ምንም ክሰምዕ ኣይከኣልኩ ኣነ ደቂ ዓበይቲ። ርእሰይ ምቕባል ኣዩ። ከቢድኒ ብጣዕሚ ክሰምዖና። ወዲ 1 ዓመት ህፃን ጠበንጃ ክሳዱ ዑኻ። ኣምላኽ ይቅረለና፣ እቲ ጥዑይ ዘመን የምፀልና። ደቂ ዓበይቲ ብጣዕሚ እዩ ከቢድ። ወዲ 1 ዓመት ህፃን ልቆልዓ ሙሉ ወዲ ልህፃን ንወዲ 1 ዓመት እዩ። መሓረና ክርስቶስ። ብጣዕሚ ልሕዝን። ናእላም ገብሩ ኣይነበሮም እዩ፣ ግን ኣቱም ሃም ንገርኩም ሰባት ብቻ በእውነት ፈጣሪ። ደቂ ዓበይቲ ንጠለማ ፖሊስ ኮሚሽን ትግራይ ብልገበሮ ምክትታል ደለልቲ ተታሒዞም እኒአው። ብሓደ ኮይና ንሪኦም። ኣብ ወረዳ 70 እንደርታ ኣብ ዝሓለፈ 37 ኮብለልቲ ተፃዓነት ሚኒባስ ኬላ ምላዛት ጥሒሳ ተምለጥ ዝፈተነት ተሽከርካሪት ብኣካላት ፀጥታ እቲ ከባቢ ኢድ ተወቂዓ ኣብ ቁፅፅር ምውዓላ ስዒቡ ሎሚ መስከረም 30 2018 ዓመተ ምህረት ድማ ካብዚ ንምምላጥ ብእግሪ ብበረኻ ክትኩብልል ዝተረኸበት ካብ ከተማ መቐለ ብሓንቲ ኣይሱዚ መኪና ዝተፈነው 67 ኮብለልቲ ብኣካላት ፀጥታ ተታሒዞም ኣብ ኮብለልቶም የፃሪ ምህላው መምርሒ ፖሊስ ዞባ ደቡብ ምብራቕ ገሊፁ። ከም መምርሒ ሓላፊ መምርሒ ፖሊስ ዞባ ደቡብ ምብራቕ ኮማንደር ኣብርሃ ወረደ እቶም ካብ ዞባታት ምብራቕ ምዕራብ ማእኸላይ መቐለን ተበጊሶም ዝተኣኻኸቡ ኮብለልቲ ናብ ሎሚ መስከረም 18 ዓመት ዝወግሕ 7 ለይቲ ኬላ ከይፍትሽኹም ብዝብል ምኽንያት 26 ኣንስትዮ ትሕቲ ዕድመ ዝነበሩ 57 ኮብለልቲ ብበረኻ ተሓቢኦም ክኸዱ ብኣካላት ፀጥታ ተታሒዞም ኣለዉ ኢሎም። መብዛሕትኦም ድማ ገና ኣብ ናይ 24 ሰዓታት ፃኒሕቶም ክፉእ ስደት ሸርሕታት ደለልቲ ኣስካሕኪሕዎም ናብ ወለዶም ክምለሶም ዝሃፀፁ ገሊፆም። ስለዚ መናእሰይ ገና ኣብ ኢድ ደለልቲ ቅድሚ ምውዳቕኩም ህይወቶምን ህይወት ስድሮኦምን ክወሓሱ ፀዊዖም እቶም ሓላፊ። እና 67 ስደተኛታት እዮም እና ብደለልቲ ተሸዊዶም ክኸዱ ተታሒዞም እኒኡ ፖሊስና። እንኳዕ ካብዚ ጉድ ዘውፀኩም ኢና ንብል ንኽእል እና በይዛኹም ስደት ሃመ መማረፂ ስራሕ ኣይትውሰዱ ደቂ ዓበይቲ። 200,000፣ 300,000 ከፊልካ ኣብኡ ለለ ተታሒዝካ 1 ሚልዮን ከፈልታ ኢልካ ኩላይ ገንዘብ ዓድኻ ሰሪሕካሉ ስለ ትብለጠሉ ምንም ምኽንያት የለና። ስደት ኣማራፂ ኣይትገብሮ ደቂ ዓበይቲ። ደቂ ዓበይቲ እንታይ ድማ ናብዛ ጉዳይ መሰረት ንኣተለና መሰረት ክሲ ይበፅሕ ኣሎ። ብምንታይ ምኽንያት ክሲ በፂሕዋ እኒኦ? ቅድሚ ላኦም ምኻድና ግን ልኡል ምልከት ሓደ ቅድሚ ዜና መጭወይቲ እኒኦ ክነግረኩም። እዛ ምስሊ ትሪኡ ኣለኹም ሓፍትና ተጨውያ እኒኣ። ትግራይ እንዳ ሸፋቱ ጭውያ ደቂ ሰባት ቀፂሉ ኣሎ። ኣብ ትግራይ ንገባሪ ሰናይ መሰረት ሓድሽ ንቅዋም ሰልፊ እንትወፁ እምበር ኣዋልድ ንዝጥለፋን ንዝዕመፁን ዝቕተሉን ዝቃወም ሰልፊ እንትወፅእ ጉጅለ ልምዓት ካድረ የለን። ሰበር ዜና ጭውያ። ወይዘሮ ሙሉ በለጾም ዋና ተሓዚት ገንዘብ ወረዳ ተንቤን ናይ ባርነታ ከተማ ሃይለስ ሃገረ ሰላም ዝኾነት ሎሚ ዕለት ብዕለት 29 ወርሒ 1 2018 ዓመተ ምህረት 12:30 ወጋሕታ ኣብ ከተማ መቐለ ካብ ዝሓደረትሉ ገዛ መንነቶም ዘይተፈለጡ ማስክ ዝተሸፈኑ ሰባት ጸላም መኪና ዝሓዙ ተዓፊና ናብ ዘይተፈለጠ ቦታ ጭውይቲ ኮይና ስልካ ድሕሪ ዝተወሰነ ደቃይቕ ተዓጽዩ ኣይሰርሕን። መላእ ቤተሰባ ኣብ ሻቆሎት ይርከብ። ኣብ ፎቶ ትሪኡ ኣለኹም ሓፍትና ወይዘሮ ሙሉ ተጨውያ እኒኣ። ኣብኡ ድማ ብዛዕባ መሰረት ለ ንኣተለና ደቂ ዓበይቲ መሰረት እንታይ ዓይነት ክሲ በፂሕዋ እኒኦ። ትንግድ ኣይትንገድ መሰረት ልዕሊ መንግስቲ ጽቡቕ ገይራትልክን እያ። መድፈርቲ ደቂ ኣንስትዮ ኖርማል እዩ ኣብ ዝተባሃለሉ ኣብ ጎንኽን ኮይና ገበን እዩ ዝበለቶ መሰረት እያ። እቲ ዝረአ ሓቂ ምምስካር ሓጢኣት የብሉን። ከም ትሪእዎ ኣለኹም ኣብዚ ፎቶ ሰልፊ ነይሩ ዕለት 30 ከተማ መቐለ። ትካል ገባሪ ሰናይ ሕውየት ብቁስልና ምሽቃጥ ይኣክል ዝብል እዩ ነይሩ። ሰልፊ ወፂኦም ነይሮም። ኣብዚ ማሕበራዊ ሚድያ ድማ ብጣዕሚ ብዙሕ ሰብ ሼር እናገበሩ እናተቃበለ ነይሩ። እዚ ቪድዮ እስቲ ብሓደ ኮይና ንሪኦ ኢና መሰረት። ናምራኹም ናይ ደቂ ዓበይቲ ድሕሪ እዚ ኩነታት ብዝተፈጠረ መሰረት እያ ንብዙሓት እኖታት ለደፈራ፣ ንብዙሓት ወጣት ቆልዑት ኣብ ጎነን ኮይና ስነ ልባዊ ስነ ኣእምራዊ ሓገዝ ትገብረሉ ነይራ። ብገንዘብ ይኹን ብዝተኻእላ መጠን ሓገዝ ትገብር ነይራ። ካብ ጎና ከም ትሪኦ ኣለኹም ሰልፊ ነይሩ። መሰረት ለኣናይ ትውክለናይ ብሽም ዝተደፈሩ ብሽም ሓራሳት ትንቅጥ ትሽቅጥ ላ እያ ትነግደልና ላ እያ። ልመፀ ሓገዝ ላባዕላ ግላዊ ጥቕሚ እያ ተውዕላ ተባሂሉ ብጣዕሚ ብዙሕ ሰልፊ ነይሩ። ኣብዚ ማሕበራዊ ሚድያ ብዙሕ ሰብ ሼር እናገበሮ ነይሩ። ናይ ትግራይ ነገር ምስ ኣተልቱ ይፃመድ ይዛመድ ምስ ሓጋዚቱ ወገኑ ይበኣስ። እዚ ማለት መልእኽተኛ ምቕታል killing the messenger እዩ። ኣትን መሰረት ግን ልዕሊ ጉጅለ ጥፍኣት ትግራይ ንትግራይ ኣብ መድረኽ ዓለም ተፋልጥ እያ ዘላ። ነዚ ሽልማት እንትንእሳ እዩ። ኣብዚ ከም ትሪእዎ ኣለኹም እዩ። ኣብ ሰልፊ ኣብዚ ናትና ሰልፊ እዩ። ኣብ ምፍላጥ መሰረት ብልገበረቶ ነገር ሽልማት ተሸሊማ ነይራ እና መሰረት ሓፍትና ብጣዕሚ ብዙሕ ስራሕ እያ እናሰርሐት ነይራ። እዚ ሽልማት ተሸልመቶ ይንእሳ እምበይ ኣይበዝሓይ። መሰረት ሃም ተቃውሞ ድማ ኣየድላይ ነይሩ። ብመቐፀል ድማ ደቂ ዓበይቲ ኩልና ንፈልጦ ነጣፊ ኣብ ማሕበራዊ ሚድያ ኣክቲቪስት ዝኾነ ልፍዓተይ ተስፋይ ብዛዕባ መሰረት ድማ ዝኾነ ፅሑፍ ፅሒፉ ነይሩ። እዛ ምስሊ ከም ትሪኦ ኣለኹም ብንባዕሉ ኦፊሻል ፔጅ ተፖስቲቱ፣ ብሽም ግዳይ ፆታዊ መጥቃዕቲ ብሽም ስድራ ስውኣትን ዝተኣከበ ገንዘብ ናብ ውልቀ ረብሓ ምውዓላ ስዒቡ ብቶም ግዳያት ኣጀንዳ ተቃውሞ ኮይና ዘላ በዓልቲ ንብረት ትካል ሕውየት ዝኾነት መሰረት ሓድሽ ቅድሚ ሰዓታት ሃገረ ፈረንሳይ ድሕሪ ምእታዋ ናይታ ዓዲ ቤት ፅሕፈት ኢሚግሬሽን ኢድ ሂባ ኣላ። ዘቕረበቶ ምኽንያት ድማ ብሰንኪ ፖለቲካዊ ቅዋም ዝብል ከም ዝኾነ ብውሽጢ ዝበፅሐና ሓበሬታ የመልክት። እዚ ብልዕሊ 51,000 ፎሎው ዘለዎ ናይ ፌስቡክ ፔጅ እና ከምዚ ኢሉ ፖስቲቱ እኒኦ ደቂ ዓበይቲ። እስቲ ደቂ ዓበይቲ ብመቐፀል ድማ ላውዝና እዞም ፍሉይ ሓይሊ ጉዳይ ንኣተለና ኣብዚ ፎቶ ከም ትሪእዎም ኣለኹም ሕሉፍ መሃያና ይኸፈለና ዝበሉ ኣባላት ሰራዊት ነባራት ፍሉይ ሓይሊ መንገዲ ዓፅዮም። እዞም ናይ ቀደም ነባራት ፍሉይ ሓይሊ ናናሓለፈ ደሞዝ ናይ በሃውና ኢሎም መንገዲ ዓፅዮም እኒአው። ኣብ ከተማ ዓዲ ጉዶም ሕሉፍ መሃያና ኣይተኸፈለናን ብዝብል ዛዕባ ኣባላት ሰራዊት ትግራይ መንገዲ ስለ ዝዓጸዉ ካብ 3 ሰዓት ጀሚሩ ካብን ናብን ተቋሪጹ ኣሎ። መሃያ ይከፈለና ዝበሉ ኣባላት ሰራዊት ነበራት ፍሉይ ሓይሊ እዮም ሎሚ 1 ጥቅምቲ 2018 ዓመተ ምህረት ኣብ ከተማ ዓዲ ጉዶም መንገዲ ዝዓጸዉ። ኣብ ፎቶ ከም ዝረኣኹሞ እዩ። እዞም ነባራት ፍሉይ ሓይሊ ናቀደም ደሞዝና ኣይበሃቡና፣ ንሓሉፍ ግዜ ደሞዝና ኣይበሃቡና ኢሎም መንገዲ ዓጽዮም እኒአው። እና ደቂ ዓበይቲ ናይ ሎማዓንቲ ፕሮግራምና እዚ ይመስል ነይሩ። ፕሮግራም ከም ፈተኹሞ ተስፋ ይገብር። ሳብስክራይብ ትገብሩ ኢኹም ደቂ ዓበይቲ። ሳብስክራይብ ትገብሩለይ ወይ ዝኻትኩም? ሳብስክራይብ ትገብሩለይ እዞም ደቀይ። ዝገበርኩምለይ ብጣዕሚ እየ ዘመስግን። ብቐጻሊ ቪድዮ ሽካን ጋር ይመችኹም። ይመችኹም።